ዝኸበርኩም ተዓዘብቲ፣ ዝርዝር ዜና ቅድሚ ምቕራብና መግለጺ ኣሎና። ሓጺር መግለጺ። ብኣተግባርነት ጃንዳ ወያነ ብዕለት 12 ሰነ 2016 ኣብ ግንባር ጾሮና ዝተኸፍተ መጥቃዕቲ ሰንበት ክሳብ ሶኒ ረፋድ ቀጺሉ፣ ሰራዊት ወያነ ምስ ከቢድ ክሳራታት ኪኖ ዝተበገሰሉ ከም ዝምለስ ተገይሩ። ኣብዚ ዕላምኡ ክትርድኦ ዘሸግር ዕንደራ ብዓቀባዊ ገምጋም ጃንዳ ወያነ ካብ ሰራዊቱ ልዕሊ 200 ኣቕቲሉ፣ ልዕሊ 300 ኣቑሲሉ ኣሎ። ናይ ምንታይ ኣሽካዕላል ደም ንምንታይ? ነዚ ኲናት እዚ ዘበገስዎ ቅድምን ድሕርን ናይቲ መጥቃዕቲ ንምድንጋር ክህብዎ ዝፈተኑ ፖለቲካውን ዜናውን ዲፕሎማስያውን ሸፈነት ክኾነ፣ ነጥቃዕን ተጠቃዕን ማዕረ ንምውንጃል ዝሃቀንዎ ሕሱር ሸጠፍ ብመንጽር ሓቅታት ዝስዕብ ጉዳያት መግለጽታትና ክኸውን እዮም። ኣስመራ፣ 16 ሰነ 2016። ህዝቢ መሰረታዊ ማሕበራዊ ኣገልግሎታት ንኽረክብ ክካየድ ዝጸንሐ ጻዕሪ ኣብ ባይታ ብዘመዝግቦ ዘሎ ገስጋስ ኣብ ምምሕያሽ መነባብሮ ዘምጽኦ ዘሎ ለውጢ ብቐሊል ዝጥመት ኣይኮነን። ወኪል ኤሪና መሓሪ በላይ ንነበርቲ ዞባ ዓንሰባ ኣዘራሪቡ ዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ዓንሰባ ድማ ብፍላይ ብውህደት ህዝብን መንግስትን ዝሰላሰሉ ዘለዉ መደባት ልምዓት ኣብ ጉዕዞ ምርግጋጽ ቁጠባዊ ሓርነት ንዝምዝገብ ዘሎ ገስጋስ ዘነጽሩ ምዃኖም ኣባላት ባይቶ ዞባ ዓንሰባን ነበርትን ገሊጾም። ህዝቢ ተጠቃሚ መሰረታውን ምዕሩይን ማሕበራዊ ኣገልግሎታት ንክኸውን ብሰንኪ ሰበኽ ሳግማዊ መነባብሮ ቀዋሚ ናብራ ክመርሕ ንዘይከኣለ ድማ ኣብ ዝተጸንዐ ቦታታት ብምጥርናፍ ርጉእ ህይወት ንክመርሑ ዝተገብረ ጻዕርን ወፍርን ውጽኢቱ እናደመቐ ይመጽእ ከም ዘሎ ንኤሪና ኣብ ዝሃብዎ ሓበሬታ ኣነጺሮም። ክሳብ ዝረሓቐ ከባቢታት ዝተዋደዱ ትካላት ትምህርትን ጥዕናን፣ ኣገልግሎታት መጓዓዝያ፣ ማይ፣ ኤሌክትሪክሲቲን ቴሌፎንን ኣብ ዕለታዊ መነባብሮ ህዝቢ መስተርሆት ፈጢሮም ምህላዎም ዝጠቐሱ እቶም ወሃብቲ ርእይቶ፣ ንምክንኻኖምን ምምዕባሎምን እጃሞም ከበርክቱ ዘለዎም ቅሩብነት ኣረጋጊጾም። ጸገም ዝስተ ማይ ከባቢ እምበረሚ ንምፍታሕ ክዋደድ ናይ ዝጸንሐ መስመር ማይን ባስካን 80 ሚእታዊት ከም እተዛዘመ ጨንፈር ህንጻዊ ልምዓት ምምሕዳር ከተማ ባጽዕ ብ14 ሰነ ኣብ ዝተቓንዐ ገምጋም ሓቢሮም። ብዘይካዚ ኣብዘን ዝሓለፋ ሽዱሽተ ኣዋርሕ ንጽህና ኣከባቢ ንምሕላው ልዕሊ 900,000 ናቕፋ ወጻኢ ብምግባር ሓንቲ ዓይኒ ምድሪ ተሰሪሓ፣ ሰለስተ ካልኦት ከም እተጸገና፣ ኣብ ከባቢ ስጋለት ቀጣን ዝርከብ ኣታኽልቲ ብነጠብጣባዊ ኣገባብ ንምስታይ ሓንቲ ባስካ ከም እተሰርሐት፣ ከምኡውን ኣብ ከባቢ ዕዳጋ ባህላዊ መዘናግዒ ማእከል ከም እተሃንጸ ጸብጻብቲ ጨንፈር ኣብሪሆም። ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ ዘስምዖ ቃል፣ ምምሕዳር ከተማ ባጽዕ ምስ ኩሎም ኣካላቱን መሻርኽቱን ብምውህሃድ ሓደስትን ተደረብትን መደባት ከከም ኣመጻጽኦኦም ከም ዘሰላሰለን ውጽኢታዊ ስራሕ ከም እተዓመን ብምምልካት፣ ኣብ መጻኢ ብልጫታቱ ዓቂቡን ድኻማቱ ፈዊሱን ዝስጉመሉ ባይታ ተጣጢሑ ከም ዘሎ ሓቢሮም። ኣብቲ ንኡስ ዞባ ዝርከባ ካብ ሆስፒታል ክሳብ ክሊኒክ ዝተዘርግሓ ትካላት ጥዕና፣ ኣብ ክንክን ኣደን ህጻንን፣ ውጥን ስድራ ቤት፣ ስነ ምግቢ፣ ምክልኻልን ፍወሳን፣ ዓሶ፣ ረኽሲ ቆርበትን ዓይንን፣ ምሕካም ሕማማት ስኒ፣ ስርዓተ ምስትንፋስን ካልእን ዝምስገን ስራሕ ከም ዝዓመማ ዝሓበረ ጸብጻብ ቤት ጽሕፈት ሚኒስትሪ ጥዕና፣ ኣብዚ ዝሓለፈ ሽዱሽተ ኣዋርሕ ብጠቕላላ ንኣስታት ርብዒ ሚልዮን ሰባት ኣገልግሎት ከም ዝሃባ ኣረዲኦም። ኣብ መዳይ ትምህርቲ ድማ መስርሕ ትምህርትን ብግቡእ ንምስልሳል፣ ኣብ ምግታእ ብኩራትን ምቁራጽን ተምሃሮ ካብ መኣዲ ትምህርቲ፣ ኣሳታፍን ግሉጽን ምሕደራ ንምዝውታር፣ ተበግሶ መምህራን ኣብ ምትብባዕ፣ ስነ ምግባር ኣብ ምኹስኳስ፣ ስልጠናታት ኣብ ምውዳብ፣ ቀጽሪ ንዘይነበረን ኣብያተ ትምህርቲ ኣብ ምህናጽ፣ ከምኡውን ኣብያተ ትምህርቲ ኣብ ምግራብ ስሉሳዊ ዝምድና ኣብ ምሕያል ዘተባብዕ ስራሕ ከም እተዓመ በሪሁ። ኣብ መወዳእታ፣ ምትካልን ምቕያርን መስመራት ኤሌክትሪሲቲ፣ ንኣባላት ምምሕዳር ስልጠናታት ምውዳብ፣ ንጥፈታት ስፖርት ኮማዊ ሰረት ምትሓዝ፣ ኩነታት ዝተጠርነፋ ቁሸታት ምክትታል፣ ዘቤታዊ ቱሪዝም ምምዕባል፣ ከምኡውን ህዝባዊ ኣብያተ ንባብ ምዕንባብን ምምዕባልን ካብ ቀንዲ ናይ መጻኢ መደባት ምዃኑ ኣነጺሮም። ማሕበረኮም ኤርትራውያን ነበርቲ ከለን ንባህልን ታሪኽን ሃገሮም ዘላሊ ባህላዊ መሰናድኦታት ብምቕራብ፣ ብመርበብ ሓበሬታ ሻባይት ንዝበጽሓና ሓበሬታ ህዝባዊ ዲፕሎማሲ ሃብቶም ፍረዝጊ ኣወሃሂድዎ ኣሎ። ሊድያ ተኽለማርያም ከተቕርቦ እያ። ማሕበረኮም ኤርትራውያን ነበርቲ ከተማ ከለንን ከባቢኣን ጀርመን ብምምሕዳር እታ ከተማ ኣብ ዝተወደበ ባህላዊ ፈስቲቫል ንሃገሮም ዘላሊ ባህላዊ መሰናድኦታት ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብመሰረት እቲ ሓበሬታ፣ እቲ ዓመታዊ ዝካየድን ማሕበረኮማት ሓያሎ ሃገራት ዝሳተፎን ፈስቲቫል ያታዊ ኣገባብ ምድላው መግብን መስተን፣ ኣልባሳት፣ ከምኡውን ባህላዊ መሰናድኦታት ዘጠቓልል እዩ። ኣብቲ ብ5 ሰነ ዝተቓንዐ ናይ ሓደ መዓልቲ መደብ፣ እቶም ንባህልን ልምድን ሃገሮም ንምልላይ ዝተሳተፉ ዜጋታት ምስ ሃብታም ባህልን ክብርታትን ሃገሮም ዘለዎ ምትእስሳር ከም ዘንጸባረቑ እቲ ዝበጽሓና ሓበሬታ ኣብሪሁ። ኣብቲ ፈስቲቫል ዝተሳተፉ ዜጋታት ካልኦት ሃገራት ድማ ነቲ ብኤርትራውያን ዝተዳለወ መሰናድኦታት ብተምሳጥ ከም ዝተኸታተልዎ ተፈሊጡ ኣሎ። ኣብ ንኡስ ዞባ ዓረዛ ንሰለስተ ኣዋርሕ ብክልሰ ሓሳብን ግብርን ብሞያ ዝሰልጠኑ 88 መንእሰያት ተመሪቖም። ሓላፊ ሃመተኤ ኣብቲ ንኡስ ዞባ መንእሰይ ምሕረተኣብ ዓንደማርያም ኣብ ዕለተ ምምራቕ ኣብ ዘስምዖ ቃል፣ ሰልጠንቲ ቀሲሞሞ ዘለዉ ሞያ ኣብ ምምሕያሽ መነባብሮኦም ዝህልዎ ኣበርክቶ ብቐሊል ስለ ዘይረአ ብግብሪ ክሰርሑሉን ከማዕብልዎን ኣዘኻኺሮም። ወኪል ተመረቕቲ ብወገኑ ቀሲሞሞ ዘለዉ ሞያዊ ፍልጠት ኣብ ህይወቶም ነጥበ መቐይሮ ንምምጻእ ሓጋዚ ስለ ዝኾነ ብግቡእ ከም ዝጥቀምሉ ብምግላጽ፣ ከምዚ ዕድል እዚ ዘይረኸቡ መንእሰያት ተመሳሳሊ ዕድል ንኽረኽቡ ማሕበር ብዝለዓለ ክደፍኣሉ ዘለዎ እምነት ገሊጾም። ኣብ መዛዘሚ እቲ ስነ ስርዓት ኣመሓዳሪ ንኡስ ዞባ ዓረዛ ኣቶ ዓንደመስቀል ኣድሓኖም፣ ሃመተኤ ምስ ግዜ ዝስጉሙ ሞያታትን ፖለቲካዊ ንቕሓትን ዝዓጠቑ መንእሰያትን ንምህናጽ ዝገብሮ ዘሎ ጻዕሪ ውጽኢቱ ቀሊል ስለ ዘይኮነ ቀጻልነቱ ክወሓስ ኣተሓሳሲቦም። ጨንፈር ሃመተኤ ኣብ ንኡስ ዞባ ዓረዛ ኣብ ዝሓለፉ ሽዱሽተ ኣዋርሕ ጥራይ 284 መንእሰያት ብዝተፈላለየ ሞያ ኣሰልጢኑ ኣሎ።